ዓንኬል ጥበብ። ከመይ ትኾኑ ዝኸበርኩም ተኸታተልቲ መደብ ዓንኬል ስነ ጥበብ? ከመይ ቀኒኹም? ከመይ ኣለኹም? ኣነ ሓውኹም ጽቡቕ ኣለኹ፣ ደሓን እየ። እምበኣርከስ ንሎማዓንቲ ሒዘልኩም መጽየ ዘለኹ መደብ ከኣ ብዓለም ለኻዊ ደረጃታት ዕዉታት ከምኡውን ፍሉጣት ኤርትራውያን ናይ ሆሊውድ ተዋሳእቲ እዮም ክኾኑ። እዞም ተዋሳእቲ እዚኦም መን እዮም? ኣብ ተዋስኦ ጥራይ ዘይኮነ ኪንዮ ዓውድታት ከም ዘለዎም እውን በጺሐ ኣለኹ። እንታይ እዮም እቲ ልዕሊ ተዋስኦ ዘበርክትዎ ነገር? ኣብቲ ትሕዝቶኡ ቀጺልና ንርእዮ ይኸውን። ዓንኬል ጥበብ። እምበኣርከስ በታ ቀዳመይቲ ኤርትራዊት ተዋሳኢት ፍልጥቲ ናይ ዓለምና ስነ ጥበበኛ ዘውዲ ኣርኣያ ኢና ክንጅምር። È sempre bellissima, lo è anche oggi. ኣብ 10 ለካቲት ብ1951 እያ ኣብ ከባቢ ንኡስ ዞባ ደቀምሓረ ተወሊዳ ዓብያ። ኣቦ ኣርኣያ ንፖለቲሻን ከም ዝነበሩ፣ ከምኡውን ኣኮ ዘውዲ ዲፕሎማት ኣብ ሮም ስለ ዝነበሩ፣ ኣቦ ዘውዲ ኣርኣያ ኣብ ናይ ኢታልያን ሙቪ ኢንዳስትሪ ኢዶም ከእትዉ ጽልዋ ነይርዎም እዩ ማለት እዩ። ዘውዲ ናብ ናይ ፊልም ዓለም ምስ ዳይሬክተር ሉጊ ስካቲኒ ድሕሪ ምልላያ፣ ምስ ቢባ ሎንቻር ዝበሃል ናይቲ ሽዑ ግዜ ህቡብን ብሉጽን ዕዉትን ህቡብ ኣክተር ዝነበረ ቢባ ሎንቻር ንኽትሰርሕ ኣብ ፊልም ላ ራጋዛ ዳላ ቤሊ ዲ ሉና ኣብ ትብል ኣብ ሺሰልስ ኣህጉር ኣፍሪቃ ዝተሰርሐት ፊልም ከም ሜን ካስት ኮይና ንኽትሰርሕ ዕድል ረኺባ። በዛ ስራሕ እዚኣ ኣቢላ እያ ድማ ናብ ናይ ስነ ጥበብ ዓለም ኣሃዱ ብምባል ተጸንቢራ። ኣብ 1973 ዓጃቢት ደርፊ ናይ ፊልም ላ ራጋዛ ፎሪስትራዳ ኣብ እትብል ድማ ከም ፊልም ስኮር ኮይና ክትዓዪ ክኢላ እያ። ኣብዚ ግዜ እዚ ናይ ፊልም ኢንዳስትሪ ናይ ኢታልያን ዓብሊልሉ ኣብ ዝነበረ ግዜ፣ ህቡብነት ወይ ድማ ዓብላልነት ናይ ተዋሳኢት ዘውዲ ኣርኣያ እውን በዚ ክብ እናበለ እዩ ክመጽእ ጸኒሑ። ካብ 1973 ክሳብ 1975 ኣብ ዝነበሩ ብስካቲኒ ዝተኣልያ ፊልምታት ብብዝሒ እናሰርሐት ድማ ሽማ ከተበርኽ ክኢላ። Vai in cucina, vai! Ma cosa ridi? Gliel'ho detto, quando gli altri si arrabbiano mi viene sempre da ridere. ኣብ መጋቢት 1974 ድማ ተወሳኺ ናይ ኢታልያን መጋዚን ፕሌይቦይ ክትዓምም ጀሚራ። በቲ ዝነበራ ቅርጸ ሰውነትን ጽባቐ መልክዕን ድማ ኣብ ልቢ ተዓዘብቲ ንኽትኣቱ ግዜ ዝበሃል ኣየወሰደላን። ናይ መጨረሽታ ስርሓ እታ ኣብ 1983 ዝሰራሓታ ሄርትስ ኤንድ ኣርሞር እትብል ስራሕ እያ ነይራ። ንልዕሊ 11 ፊልምታት ዝዓየየት ዘውዲ፣ ገለ ካብኣተን ንምጥቃስ፣ ዘ ቦዲ ከም ሲሞኣ ኮይና ክትዋሳእ እንከላ፣ ኣብ ዘ ፕሬይ ድማ ናጋና ኮይና ተዋሲኣ፣ ሚስተር ሮቢንሰን ድማ ከም ቨነርዲ ኮይና ክትዓዪ እንከላ፣ ኣብ ኮንትሮል ትብል ስራሕ ድማ ሸባ ብምዃን፣ ካልኦት ስርሓት እውን ከም ዝሰርሐት ይጥቀስ። ባዕላ ኣብ እተዳልዎ ናይ ቲቪ ሾው ማውሪዚዮ ኮስታንዞ ሾው ዝበሃል ድማ ኣብ 1996 ትዓየሉ ከም ዝነበረት ይግለጽ እዩ። ብዓውድታት ተዋስኦ፣ ደርፊ፣ ሞዴል ከምኡ እውን ፊልም ፕሮዲሰር ኮይና ከም ዝዓየየት ዝንገረላ ዘውዲ ኣርኣያ፣ ካብተን ኤርትራ ኣለና ኢልና እንምክሓለን ክሳብ ናይ ሆሊውድ ደረጃ ፍልጥቲ ኣክተር ከም ዝኾነት እዩ ዘረድኣና ስነ ጥበባዊት ዘውዲ ኣርኣያ። Questa esca per pesci? Ho capito, ti devo spiegare tutto. ዓንኬል ጥበብ። You every step of the way on this, man. I need your cooperation. Let me help you, Lucas. Do you like poetry, Sam? ብዙሓት ዘይክንፈልጦ ንኽእል ኢና። ኣቤል ዘርኣዩ ዝበሃል ኣብ ናይ ሆሊውድ ፊልም ዓቢ ኣስተዋጽኦ ዝገብር ዘሎ፣ ብደረጃ ተዋስኦ ጥራይ ዘይኮነ፣ ብዝተፈላለዩ ዓውድታት ጽፍሒ ናይ ስነ ጥበብ እናሰርሐ ዝርከብ ስነ ጥበባዊ መንእሰይ እዩ። ኣብ ዓውዲ ድርሰት፣ ተዋስኦ፣ ኣልያ ግጥሚ ድማ ይነጥፍ። ብ2011 ብዓውዲ ቲያትርን ፊልም ተዋስኦን ተማሂሩ ዝተመረቐ ኣቤል ዘርኣይ ኣብ ፎኒክስ ኣሪዞና ናይ ፕሮፌሽናል ቲያትር ምስ ቲያትሮ ብራቮ ከምኡውን ፓራዳይዝ ቫሊ ቲያትር ወዲኡ ከም ዝነበረ ይሕበር። ተወሳኺ እውን ኣብ ሎስ ኣንጀለስ ዞምቤ ጆስ ቲያትር ከምኡውን ሆም ወርልድ LA ትምህርቱ ኣጽኒዑ ጽሑፋቱ ኣብ ዓሌትነት፣ ሓሽሽ፣ ጌጋ ሓበሬታ ማሕበራዊ ሜድያታት ዘተኮሩ ንህዝቢ ኣብ ምስትምሃርን መልእኽቲ ኣብ ምትሕልላፍን ብስነ ጥበባዊ ብቕዓቱ እናገበረ ይርከብ። ዝዓየዮም ዕዮታት ኣዝዮም ብዙሓት እኳ እንተኾኑ ግን ከም ምጥቃስ ዝኣክል ከም ተዋሳኣይ ኮይኑ ዝተሳተፈሎም ፊልምታት ኣብ ሆም ወርልድ LA ትብል ብ2019 ዝተሰርሐ ስራሕ፣ ኣብ ኦሜግ እትብል ብ2018 ዝተሰርሐት ስራሕ፣ ሳም ላይክ ቱ እትብል ድማ ብ2016 ኣብ ዝተሰርሐት ናይ እንግሊሽ ፊልም ኢዱ ከም ዘበርከተ ይሕበር። They forgot about me a long time ago. ዓንኬል ጥበብ። I'm Vanessa. ኤላ ቶማስ ብ1981 ኣብ ኣስመራ እያ ተወሊዳ። ተዋሳኢት፣ ሞዴሊስት፣ ፕሮዲሰር ብምዃን ድማ ኣብ ስራሕ እትርከብ ዓባይ ስነ ጥበባዊት እያ። ኣብ ገዛኣ ኣዲኣ ትግርኛ ከምኡውን እንግሊሽ እናምሃረታ ትምህርታ ድማ ብቋንቋታት ጀርመንን ፍሬንችን ትቕጽል ከም ዘላ እያ ትሕበር። ኣብ ናይ ቲያትር ትምህርታ እውን ናይ ኣክቲንግ ኮርስ ከም ዝወሰደት ይንገር እዩ። ዘ ስቶርም፣ CIA NY ብዝብላ ፊልምታት ኣሃዱ ኢላ ናብ ናይ ፊልም ዓለም ዝተጸንበረት ኤላ ቶማስ። So we moved her to the lookbook shoot and shipped her off. Are you serious? Yeah. Listen, don't tell him this because I still want to work for him, but Frederick's a psycho. Yeah, it sounds like it. ኣብ ተኸታታሊት ፊልም ፓረንትሁድ ብምስታፍ ድማ ስማ ኣበሪኻ እያ። ኤላ ቶማስ ዝሰርሓቶም ፊልምታት ኣዝዮም ብዙሓት እኳ እንተኾኑ ገለ ካብቶም ዝሰርሓቶም ንምጥቃስ ግን ብ2005 ዝፈረየት ቾከር ብእትብል ስራሕ፣ ብ2006 ኦል ኢን፣ 2009 ሳሮጌትስ፣ ብ2010 ናፖሎኒያ ብእትብል ስራሕ፣ ብ2014 ቦርደር ክላሽ ብእትብል ስራሕ፣ ኤ ቦይ ኮልድ ፖ ብ2017 ክትከውን ከላ፣ ዘ ኩን ኦፍ ሆሊውድ ብሎድ ብእትብል ድማ ብ2017 ደጊማ ከም ዝሰርሐት ተፍልጥ። ልዕሊ ዓሰርተታት ናይ ቴሌቭዥን ድራማ ክትሰርሕ እንከላ ካብ 2006 ክሳብ 2020 ዘበርከተቶ ስራሕ ሱፐር ገርል፣ ኣይስ፣ ሚስትረስ ቦንስ፣ NCIS ሎስ ኣንጀለስ፣ ካስትል፣ NCIS ላስ ቬጋስ፣ ሻርክ፣ ፖይንት ኦፍ ኢንትሪ ዝብሉ ስራሓት ይርከብዎ። ኮስቲዩም ዲዛይነር ኮይና እውን ስክሪፕት ራይተር ብምዃን ድማ ልዕሊ ክልተ ተኸታታሊ ፊልማት ከም ዘፍረየት ይፍለጥ። እዛ ስነ ጥበባዊት እዚኣ ኣብቲ ናይ ሞደሊንግ ዲዛይን ጥራይ ዘይኮነ ወይ ድማ ኣብቲ ናይ ኣክቲንግ ስራሕ ጥራይ ዘይኮነ ብኮስቲመር ዲዛይነር ናይ ኣልባሳት ከምኡውን ስክሪፕት ራይተር ድማ ከም ጸሓፊት ናይ ዛንታ ኮይና እውን ከም ዝሰርሐት ይፍለጥ እዩ። ዓንኬል ጥበብ። ስዒባ እትመጽእ ዘላ ሳብሪን ኣማን እያ ክትከውን። እዛ ኤርትራዊት ጓል ኣንስተይቲ ተዋሳኢት ሙሉእ ስማ ሳብሪና ጀሚል ኣማን ብዝብል ስያመ እትፍለጥ ኮይና USA ኣብ ቨርጂንያ ካብ ኤርትራውያን ስድራ ቤት እያ ተወሊዳ። ቀዳሞት ናይ 12 ዓመታት ናይ ዕድሚኣ ድማ ኣብ ቀጠር እያ የሕሊፋተን። እዛ በዓልቲ ጸጋ ናይ ሰለስተ ቋንቋታት ብምዃን ናይ እንግሊሽ፣ ዓረብ ከምኡ ድማ ትግርኛ ኣፍልጦ ዘለዋ ናይ ሆሊውድ ህብብቲ ተዋሳኢት ናይ ሃይስኩልን ከምኡ ድማ ናይ ዩኒቨርሲቲ ትምህርታ ኣብ ቨርጂንያ ወዲኣ። My name is Sabrina Aman. I am an Eritrean American woman that now lives in Los Angeles, from Virginia, raised by two Eritrean immigrants. I am currently in LA pursuing a career in documentary filmmaking, as well as my nonprofit RefuCare that serves Eritrean refugee camps in East Africa. ህብብቲ ናይ ሆሊውድ ኣክተር ሳብሪና ኣብ ዝተወሰነ ግዜ ነቲ ስራሕ ናይ ተዋስኦ ጎኒ ንጎኒ ኣሞንግያ። ንሳ ድማ ኣብቲ ናይ ፊልም ፕሮዳክሽን ከም ዝጀመረት ይፍለጥ። ዶኩመንታሪ ፊልምታት ፕሮዲስ ክትገብር ክኢላ ነይራ እያ። ኣብተን ዘይተረሳዕቲ 10 ዓመታት ናይ ህይወተይ ኢላ ኣብቲ ንሳ ዝጠቐሰቶ ዝርርብ ከም ዘረዳእትና፣ ኣብ ቀዳማይ ኣብ ቲቪ ሾውስ ከምኡውን ኮመርሻል ክትዋሳእ ክኢላ ከም ዝነበረት ትሕብር። ብኣምባሳደርነት ድማ ኣብ ዓበይቲ ትካላት ቢግ ካምፓኒ ክትሰርሕ ክኢላ ምንባራ እውን ይግለጽ እዩ። በታ ዓባይ ፊልም ስራሕታ እውን ኣብ ዝተፈላለዩ ሃገራት ናይ ዑደት ወይ ድማ ትራቨል ተገይርላ ተዘውር ከም ዝነበረት ይሕበር። ኦርጋናይዝ ብምግባር ድማ ኣብ ኢስት ኣፍሪቃ ናይ ስደተኛታት ማዓስከር ክትከፍት ክኢላ እያ ማለት እዩ። ብመልክዕ ተዋስኦ፣ ዳይሬክቲንግ ከምኡ ድማ ምወላ ወይ ድማ ፕሮዲሲንግ እንብሎ ዕዉታት ናይ ስራሕ ከተበርክት ክኢላ እያ። ንሳ ገለ ካብቲ ዝሰርሐቶም ብመልክዕ ተዋስኦ ዘ ሚለርስ ትብል፣ ሆት መስ ገለ ዝብል፣ ኣንዴድ ዘ ረድ ዝብል፣ ሆሊውድ ሄይትስ፣ ዘ ኣርቲስትስ ፕሮሰስ ዝብል እውን ገለ ካብቶም ግኑናትን ፍሉጣትን ንሳ ዝሰርሐቶም ናይ ሆሊውድ ፊልምታት እዮም። ቀጺሉ ብመልክዕ ዳይሬክቲንግ ከምኡ ድማ ኣፍራይነት ወይ ፕሮዲሲንግ እንብሎ ላቭ ኢዝ ኖት ቱሪዝም ኤንድ ዘ ፎርገተን ትብላ ክልተ ስራሓታት ብርእሳ ዝኣኸኣለ ዳይሬክቲንግ ከምኡ እውን ፕሮዲሲንግ ከም ዝሰርሐቶ ይፍለጥ። ኤርትራዊት ሳብሪን ኣማን ነዞም ኣብ ላዕሊ ክንጠቕሶም ዝጸናሕና ስራሓት ገለ ካብቶም ዘበርከተቶም እዮም። ስቲል ክሳብ ሕጂ እውን ኣብ ንጡፍ ስራሕ እያ ትርከብ። ዓንኬል ጥበብ። ካብ ኩሉ እንዲኺ ትሕብኢ። ኣንታ ውጻእ! ንሕና ኸኣ ክሕሾም ኢልና ኩሉ ገዲፍና መጺና። ቴድሮስ ተኽለብርሃን ይበሃል። ቴድሮስ ተኽለብርሃን ብ1983 እዩ ኣብ ኣስመራ ኤርትራ ተወሊዱ። እቲ ዝፍለጠሉ ዓውዲ ድማ ከም ተዋሳኣይ ከምኡ ድማ ኣቀናባሪ ናይ ሙዚቃ እዩ ማለት እዩ። Entschuldigen Sie, ich suche Nora Fechner. Ich hoffe, es gibt hier eine Frau mit so einem Namen. Frau Fechner hat ein paar Tage Urlaub. Ich vertrete sie. Kann ich Ihnen irgendwie helfen? Nee. ቴድሮስ ተኽለብርሃን ቀንዲ ዝፍለጠሉ ብኮሜዲ እዩ። ኮሜድያን እዩ። ኣብቶም ኣብ መድረኽ ንህዝቢ ተዋሕ ብምባል ኣፎም ዘየኽድን ተጫራቓይ ምዃኑ እውን ይንገረሉ እዩ። ብስታንድ ኣፕ ዝሰርሖም ብዙሓት ስታንድ ኣፕ ኮሜዲ እውን ስሙ ላዕሊ ክሰቅልን ከበርኽን ክኢሉ እዩ ማለት እዩ። ኣብ 2008 ዝተመረቐ ቴድሮስ ኣብ ስቱትጋርት ናይ ኢንተርናሽናል ኣክቲንግ ኣካዳሚ ብክሪ ኣርት ወሲዱ እዩ ማለት እዩ። ስለዚ ናይ ቴድሮስ ተኽለብርሃን እቲ ኣመጻጽኡ ናብ ናይ ሆሊውድ ፊልም ክመጽእ እንከሎ ብትምህርቲ ተሰንዩ ምንባሩ ይሕበር ማለት እዩ። ቀንዲ ቴዲ ዝተፈለጠሎም ንሱ ብናይ ቴዲ ሾው እዩ። ንሱ ዘዳልዋ ቴዲ ሾው ብትብል ናይ ቲቪ ፕሮግራም ከም ዝነበረቶ ይንገር ማለት እዩ። እዚ ተዋሳኣይ እዚ ኮሜድያን ቴድሮስ ተኽለብርሃን ገለ ካብቶም ንሱ ዘቕርቦም ዝነበረ ናይ ቲቪ መደባት ገለ ንምጥቃስ፣ ኣብ 2009 ክሳብ 2010 ሌብል ኤንድ ፍሪጅ ትብል ናይ ቲቪ ሾው ከም ዝነበረቶ ይግለጽ። ቀጺሉ ብ2011 ካሚሳር ስቴብለሪ ብዝብል ናይ ቲቪ ሾው ይፍለጥ ነይሩ። ኣብ ዝቐጸለ ዓመታት እውን ካብ 2011 ክሳብ 2014 እታ ዘህበበቶ ቴድ ሾው ትብል ከፊቱ ክሰርሓላ ከም ዝጀመረ ይሕበር። ኣብ 2015 ድማ ዴር ቬሉሳስት ብዝብል ናይ ቲቪ ሾው ይፍለጥ ማለት እዩ። ዓንኬል ጥበብ። ሕራይ እምበኣርከስ ዝኸበርኩም ተኸታተልትና፣ ቀጺሉ ዝመጽእ እስክንድር ተስፋይ እዩ። እስክንድር ተስፋይ ኤርትራዊ ተዋሳኣይ፣ መበገሲኡ ኣብ በርሊን ጀርመን ዝኾነ ናይ ኣርባዕተ ቋንቋታት ክእለት ዘለዎ ተዋሳኣይ እዩ። እዚ ኣብ 1999 ክሳብ 2005 ታይዋን ዝነበረ እስክንድር ናይ ቻይኒስ ኤንድ ማርሻል ኣርትስ ተማሂሩ ከም ዝወደአ እዩ ዝጥቀስ። ሞዴል ምስ ተዋስኦ ኣብ ናይ ቲቪ ሾው ድማ ብስሩዕ እናተኸታተለ መደባት ይሰርዕ ከም ዝነበረ ይሕበር። ብካራቲስትኡ ዝፍለጥ እስክንድር ቱርስ ወርልድ ስታንት ኣዋርድ ተሓፅዩ ከም ዝነበረ፣ እዚ ኣብ ሎስ ኣንጀሎስ ዝካየድ ውድድር እዩ። ብኡ ድማ ብናይ ብሉፅ ካራቲስታ ተወዳዲሩ ምንባሩ ይዝከር እዩ። ኣብ 2012 ብሙቪ ዶ ዝፍለጥ ፕሮዳክሽን ካምፓኒ ከም ዝወነነ እውን ይሕበር እዩ። እዚ ብኤርትራዊ ቡርስሊ ተባሂሉ ዝፍለጥ ተዋሳኣይ እስክንድር ተስፋይ ናይ ቲቪ ናይ መጀመርያ ስርሑ ኣብ ታይዋን ከም ዘበገሰ እዩ ዝሕበር ማለት እዩ። ኣብ ዝቐጸሉ ናይ ኣክሽን ሙቪ ድማ ኣብ ኤሽያ ዝተፈላለዩ ስራሓት እናንጸባረቐ ይኸይድ ነይሩ። ዘ ጉሪላስ ብላድ እትብል ሙቪ ድማ ነተን ቀንዲ ቀጻልነቱ ንኸበርኽ ቀዳምነታት ዝሰርዐት ሓንቲ ካብተን ፊልምታት እያ ነይራ። ዓንኬል ጥበብ። ብዙሓት ኤርትራውያን ኣብ ሆሊውድ ዝነገሱ ተዋሳእቲ እዮም ዘለውና። ገለ ካብዞም ክንጠቕሶም ዝጸናሕና እዮም። እቶም ዝተረፉ ድማ ኣለዉ፣ ከም በዓል ኤልዛቤላ የማነ እትበሃል ዓባይ ኣርቲስት ኣላትና። ጸጋ መሓሪ እትበሃል እውን ከምኡ ናይ ሞዴሊንግ ከምኡ ድማ ናይ ተዋስኦ ስራሓ ተካይድ ማለት እዩ። ሕጂ ድማ ኣብ ዝሓለፈ ሕፁይ ኮይኑ ናይ ዓወት ኦስካር ሽልማት ክበቅዕ ዝኸኣለ ነቢል ራጆ እውን ሓደ ካብቶም ኤርትራና ዘፍረየቶም ህቡብ ተዋሳኣይ ናይ ሆሊውድ እዩ ማለት እዩ። ስለዚ ዝኸበርኩም ተዓዘብትና፣ እቶም ተሪፎም ዝነበሩ ኣክተራት እዞም ሕጂ ክነግረኩም ዝጸናሕኩ እዮም ነይሮም። እምበኣርከስ ንስኹም እውን በዚ ናይ ዓንኬል ጥበብ ዘቕረበቶ መደብ ኣፍልጦኹም ኣዕቢኹም ክትኮኑ፣ እቶም ኣብ ኤርትራውያን ካብ ኤርትራ ወጻኢ ኣብ ካልኦት ሃገራት ኣብ ሆሊውድ ዝነገሱ ተዋሳእትና እውን ሌላ ጌርኩም ክትኮኑ ሰብ ሙሉእ ተስፋ እየ። ነዚ ቻነል እዚ ግን ሓደሽቲ ሰባት ዝኾንኩም ሳብስክራይብ ኣይትረስዑ፣ ላይክ፣ ሼር፣ ኮመንት ድማ ጸሓፉለይ ኢኹም። ንስኹም ክበርሃልኩም ትደልይዎ ወይ ከምዚ መደብ ኣቕርበልና ትብሎ እውን ኣብ ቦታ ኮመንት ክትገድፉለይ ብትሕትና ይላቦ ማለት እዩ። ኣብ ዝቕጽል ትሕዝቶና ብኻልኦት መደባት ኢና ክንራኸብ። ክሳብ ሽዑ ሰሰናዩ ወድሓንኩም እናበልኩ ኣብ ዝቕጽል ትሕዝቶ ብኻልእ የራኽበና። ሰናይ ቅነ። ዓንኬል ጥበብ። ዓንኬል ጥበብ።